እዙይ ድምጽ ራዲዮ ኤረናዩ ዕለታዊ ዜና ቱርኪ ምስ መንግስቲ ኢትዮጵያ ዝገበረቶ ወተሃደራዊ ምትሕግጋዝ ዝፈጠሮ ጸጥታዊ ስጋኣት ኤምባሲኣ ናብ ኬንያ ከተግዕዝ ከም ዝተገደደት ተገሊጹ። መንግስቲ ኢትዮጵያ ኣብ ትግራይ ደብዳብ ዘካይደለን ዘሎ ሰብ ኣልቦ ነፈርቲ ካብ ቱርኪ ዝተገዝኣ ምዃነን ኣቐዲሙ ተገሊጹ እዩ። ሚኒስትር ጉዳያት ወጻኢ ቱርኪ ኤምባሲኡ ካብ ከተማ አዲስ አበባ ከውፅእ ዝተገደደሉ ቀንዲ ምኽንያት ኣብ ልዕሊ እቲ ቤት ጽሕፈት መጥቃዕቲ ክካየድ ምዃኑ ዝሕብር ተደጋጋሚ መጠንቀቕታታት ምስ በጽሑ እዩ ነዚ ስጉምቲ ዝወሲዱ። ዝሓለፈ ወርሒ 200 ሜትሮ ካብቲ ቤት ጽሕፈት ኤምባሲ ኣብ ዘይርሕቕ ቦታ ዝተራቐቐ ወተሃደራዊ መሳርሒታት ከም ዝተረኽበ እቲ ሚኒስትር ኣፍሊጡ። እንታይ ዓይነት ወተሃደራዊ ጽዋራት ከም ዝተረኽበ ግና ብንጹር ኣይገለጸን። መራሕቲ ቱርክን ኢትዮጵያን ድሕሪ ዝገበርዎ ስምምዕ ምትሕግጋዝ ወተሃደራዊ ኣጽዋር ኢትዮጵያ ካብ ዝገዛእተን TB2 ዝተባህላ ሰብ ኣልቦ ነፈርቲ ተን 6 ኣብ ትግራይ ኣብ ዝካየድ ዘሎ ኩናት ተዋፊረን ምህላውን ካብ ኣህጉራውያን ትካላት ዝተረኽበ ሓበሬታ የመልክት። ብፍላይ ኣብ ልዕሊ ሰላማውያን ሰባት መጉዳእቲ ድሕሪ ምውራዱ ኣብ መላእ ዓለም ዝርከቡ ተወላዶ ትግራይ ቁጥዕኦም ክገልጹ ጸኒሖም እዮም። ፕረዚደንት ቱርኪ በንጻሩ በቲ ምስ ኢትዮጵያ ዝገበሮ ስምምዕ ሕጉስ ምዃኑን ንኻልኦት ሃገራት ኣፍሪቃውን ተመሳሳሊ ወተሃደራዊ ጽዋር ክሸይጥ ቁሩብ ምህላውን ኣብ ዋዕላ ንግዲ ቱርክን ኣፍሪቃን ምግላጹ ይዝከር። ነዘን ሰብ ኣልቦ ወተሃደራውያን ነፈርቲ ዘፍሪ ባይካር ዝተባህለ ትካል ብሰብኣይ ጓሉ ንፕረዚደንት ጣይብ ኤርዶዋን ዝውነን ምዃኑ እዩ ዝፍለጥ። ምክትል ኣቦ ወንበር ወተሃደራዊ ቆንስል ሱዳን ናይ 2 መዓልታት ናይ ስራሕ ዑደት ንምክያድ ናብ ኢትዮጵያ ኣምሪሑ። መሐመድ ሐምዳን ዳግሎ ናብ ከተማ አዲስ አበባ ብዝኣተወሉ ሚኒስትር ምክልኻል ኢትዮጵያ አብርሃም በላይ ከምኡውን ሓላፊ ጸጥታን ስለያን ተመስገን ጥሩነህ ተቐቢሎሞ። እቲ ላዕለዋይ ወተሃደራዊ ኣዛዚ ሱዳን ናብ ኢትዮጵያ ብዝጸንሐሉ እዋን ምስ ቀዳማይ ሚኒስትር ሃገር ኣብ ክልተኣዊ ጉዳያት ዘተኮረ ዘተ ከካይድ ምዃንየን ማዕከናት ዜና ሱዳን ዝገልጻ። ምህናጽ ሪጋ ህዳሴ ኣብ ደቡብ ዝርከብ ሰፊሕ ናይ መጋሃጫ መሬት ኣልፋሽጋ ሱዳን ንሓይልታት ትግራይ ምሕጋዛ ዝቐረበ ክስታት ገለ ካብቲ ንሱዳንን ኢትዮጵያን ከሰሓሕበን ዝጸንሐ ጉዳያት እዩ። ብ19 ጥሪ ዓብደልፋታሕ አልቡርሃን ምስ ሓላፊ ዓቃብ ሰላም ሰራዊት ሕቡራት ሃገራት ኣብ ዝገበሮ ናይ ቴሌፎን ዝርርብ ብዛዕባ ኣብ ሱዳን ዝርከቡ ኢትዮጵያውያን ወተሃደራት ብናይ ካልኦት ሃገራት ዝቕየሩሉ መስርሕ ተመያይጡ እዩ። ኣብ ስልጣን ዘሎ ወተሃደራዊ ጉጅለ ሱዳን ምስ ኢትዮጵያ ዘራኽቦ ዶባቱ ብምኽፋት ጽዕነት ነዳዲ ከም ዝመሓላለፍ ምግባሩ ንዝምድና ክልቲአን ሃገራት ከም መሓይሽ ትጽበይት እኳ እንተነበረ መንግስቲ ሱዳን ምስ ዓቃብ ሰላም ተጠርኒፉ ዘሎ ሰራዊት ኢትዮጵያ ካብ መሬቱ ክወፁ ኣቐዲሙ ብዝሓተቶ መሰረት እዩ እቲ መስርሕ ጀሚሩ። ሕቡራት መንግስታት ኣሜሪካ ኣብ ልዕሊ ኣሸባብ ናይ ሶማል ከተካይዶ ዝጸንሐ ደብዳብ ነፈርቲ ኣብ ዝሓለፈ ዓመት ብሩኢ ከም ዝጎደለ ካብቲ ሃገር ዝተፈነወ ሓድሽ ጸብጻብ ኣመልኪቱ። ፕረዚደንት ኣሜሪካ ነበር ዶናልድ ትራምፕ ዝሃቦ ትእዛዝ ኣብ ሶማል ዓስኪሩ ዝነበረ ሰራዊት ኣሜሪካ ናብ ጅቡትን ኬንያን ከም ዝግዕዝ ገይሩ እዩ። ካብ ፍሉይ እዚ ኣሜሪካ ብኣፍሪቃ ዝወፅእ ሓበሬታ ከም ዘመልክቶ ኣሜሪካ ኣብ 2021 ኣብ ሶማል 10 ናይ ነፈርቲ ደብዳብ ጥራይ ምክያድ ኣመልኪቱ። እዚ በንጻርቲ ኣብ ቅድሚኡ ዝነበረ ዓመት ዝተኻየደ 72 ደብዳብ ነፈርቲ ክነጻጸር እንከሎ ዓብዪ ለውጢ ከም ዝተረኣየ ተመልኪቱ። በዚ ኣሜሪካ ብፍሉይ ኣብ ልዕሊ ሓለፍቲ ኣሸባብ ዒላማ ጌራ ትገብሮ ደብዳብ ነፈርቲ ሓያሎ ካብቶም ሓለፍቲ ከም ዝተቐትሉ ዝግለጽ እኳ እንተኾነ ኣብ ልዕሊ ሰላማዊ ህዝቢ ዝወረድ ጉድኣት ከዓ ዝያዱ ዝተዓጻጸፈ እዩ ክብሉ ሓያሎ ኣህጉራውያን ተጠበቕቲ መሰላት ክስታቶም ከቕርቡ ጸኒሖም እዮም። ኣሜሪካ ሰራዊታ ካብ ሶማል ድሕሪ ምስሓባ ምስ ሰራዊት ኬንያ ብሓባር ዝሰርሕ ፍሉይ ወተሃደራዊ ሓይሊ ኣብ ዋጅር ዝተባህለ ከባቢታት ኬንያ ምስፈራ ይፍለጥ። ክቡራት ሰማዕትና ዜና ብዝተፈጺሙሎ እዚ ድምፂ ራድዮ ኤረና እዩ።